ሰላምን ጥዕናን ንኩልኩም ተኸታተልተይ ይኹን እንዳበልኩ ናብ ናይ ልምዓንቲ መደበይ ከኣቱ ኣብ ናይ ልምዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ልምዓንቲ መደበይ ዘልዕሎ ካብ ትፍፅምዎ ፆታዊ ርክብ እቲ ሓደ ዙር ክንደይ ደቂቕ ክፀንሕ ከም ዘለዎ ክንርኢና ወይ ድማ ብእንግሊዝኛ ኢንትራቫጂናል ኢጃኩሌሽን ላተንሲ ታይም ወይ ድማ ኢጃኩሌሽን ላተንሲ ፔሪየድ ንብሎ IELT ንብሎ እዩ። ነዚ እውን ክንደይ ደቂቕ ክፀንሕ ከም ዘለዎ ክንርኢና እስካብ ናይ መደበይ ፍፃመ ሓቢርኩም ንፅንሑ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካዕን ዝተፈላለዩ ናይ ፆታዊ ርክብ፣ ናይ ጥዕና ከምኡውን ናይ ሓዳርን ናይ ፍቕርን ሂወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት ኣሕዋትና በፂሑ ብዙሓት ሰባት ትምህርቲ ንኽወስድሉ ላይክ ጌርኩም ጀምርዎ። ስድራን ዝኾንኩምኒ እንዳመስገንኩ ናብ መደበይ ክምለስ። ኣብዝሓ ሰባት ፍቕሪ እምበር ፆታዊ ርክብ እንታይ ገባሪ እዩ ዝብሉ ኣለው። ኮይኑ ግና እዚ ብጣዕሚ ዝተጋገየ ኣረዳድኣ እዩ። ዋላ ሽሕ ግዜ ተፋተው ብፆታዊ ርክብ እንተዘይተሓጒስኩም ወይ ድማ እንተዘይተቐራሪብኩም ሰላማዊ ናይ ሓዳርን ናይ ፍቕርን ሂወትን ክህልወኩም ኣይኽእልን። ነዚ ሓሳብ ምስራና ናብ ናይ ፆታዊ ርክብ ናይ ፃንሒት ግዜ ክንኣትው። ናይ ኩሉ ሰብ ናይ ፆታዊ ርክብ ናይ ፃንሒት ዓቕሚ ካብ ሰብ ናብ ሰብ ዝተፈላለየ እዩ። ኢቭን ካብ ሓደ ዓዲ ናብ ሓደ ዓዲ እውን ዝተፈላለየ እዩ። ከምኡውን ዝዓበናሉ ባክግራውንድ፣ ባህሊ፣ ሃይማኖት፣ ኣተዓባብያና ከምኡውን ካልኦት ኣብ ፆታዊ ርክብ ኣተሓሳስባና ፀቕጢ ዘሕድሩ ኩሎም ነገራት እውን ኣብ ናይ ፆታዊ ርክብ ፃንሒትና ኣፈላላይ የምፁ እዮም። ኣብ 2005 ብዝተገበረ መፅናዕቲ ኣታሒዘ ናይ ፆታዊ ርክብ ፃንሒት ሓሳብ ክንርኢና። እዚ መፅናዕቲ ኣብ ወፃኢ ዓድታት ዝተፀንዐ እዩ። 500 ዝኾኑ ፍቑራት ወይ ድማ ከፕልስ ዝሓዘ እዩ ነይሩ። ከምኡውን ካብ 5 ዓድታት ዝተኣከቡ ከፕልስ እዮም ነይሮም። እዞም 500 ፍቑራት ወይ ድማ ከፕልስ ካብ እንግሊዝ፣ ኔዘርላንድ፣ ስፔን፣ ቱርኪን ኣሜሪካን ዝተውፃፁ እዮም ነይሮም። 500 ፍቑራት ዝሓዘ እዚ መፅናዕቲ እዚ ናይ እዚኦም ማእኸላይ ናይ ፆታዊ ርክብ ናይ ፃንሒት ግዜ ኮይኑ ዝተመዝገበ ድማ 5.4 ደቂቕ እዩ ነይሩ። ነዚ ክብል እንተለኹ ግና መትሎ ናብ ብልዕታ ካብ ዝኣትወሉ ግዜ ጀሚሩ እስካብ ዓጊቡ ዘፍሰሰላ ግዜ ዘሎ ፃንሒት እዩ። እዚ ማለት ቅድሚ ናብ ፆታዊ ርክብ ምእታውኩም መትሎ ናብ ብልዕታ ቅድሚ ምእታው ማለት እዩ። ንዘሎ ምንቅስቃሳት ማለት እውን ፎርፕሌይ ንብሎ ምስዕዓም፣ ምትሕስሳይ፣ ምንኽኻእ፣ ምልፋዕ ንብሎም ነገራት ዘይሓዘ እዩ። ነዚ ማእኸላይ ፃንሒት ምስ ሓበረ እቲ መፅናዕቲ 4 ካታጎሪ ነይርዎ። ናይ ፆታዊ ርክብ ፃንሒት ብ4 መቂልዎ ነይሩ። እቲ ቀዳማይ ንሪኦ ካታጎሪ ብጣዕሚ ሓፂር ናይ ፆታዊ ርክብ ፃንሒት ዝበሎ ትሕቲ 3 ደቂቕ ዝፀንሑ እዮም ነይሮም። ኣብ መበል ካልኣይ ዝመደቦም ድማ ኣዲኩዌት ወይ ድማ እኹል ናይ ፆታዊ ርክብ ፃንሒት ዝበሎም እዮም። ካብ 3 እስካብ 7 ደቂቕ ንዘሎ ፃንሒት ኣዲኩዌት ወይ ድማ እኹል ኢልዎ ነይሩ። ኣብ መበል ሳልሳይ ዝመደቦ ድማ ዲዛይረብል ወይ ድማ ብጣዕሚ ዓጋባይ ካብ እኹል ንላዕሊ ኢሉ መዲብዎ ነይሩ። እዚኦም ድማ ካብ 7 እስካብ 10 ደቂቕ ንዘሎ ፃንሒት ዝመደበሉ ካታጎሪ እዩ። ኣብ መበል ሳልሳይ ዝመደቦ ድማ ቱ ሎንግ ወይ ድማ ብጣዕሚ ነዊሕ ዝበሎ ካብ 10 ደቂቕ ንላዕሊ ንዘሎ እዩ። እዚ ድማ ናይ ፆታዊ ርክብ ማራቶን ይብሎ። በቲ ተፈፅምዎ ዘለኹም ፆታዊ ርክብ ምስልቻው ከምፅእ ዝኽእል ተፈፅምዎ ዘለኹም ፆታዊ ርክብ ንኸፅለአኩም ዝገብር ናይ ፆታዊ ርክብ ፃንሒት ኢልዎ ኣሎ። እነዚ ምስራዕና ኣብቲ መፅናዕቲ ዝተሓበረ ሓደ ነገር ኣሎ። እዚ ድማ ብ33 ሰከንድ ናይ ፆታዊ ርክብ ናይ ፃንሒት ግዜ ዝነበሮም ከፕልስ እውን ነይሮም። ካብቶም 5 ዓድታት እውን ብጣዕሚ ዝነኣሰ ናይ ፆታዊ ርክብ ናይ ፃንሒት ግዜ ዝነበሮም ካብ ቱርኪ ዝመፁ ከፕልስ ወይ ድማ ፍቑራት እዮም ነይሮም። ማእኸላይ ናይ ፃንሒት ግዜኦም ድማ 3.7 ደቂቕ ፃንሒት እዩ ነይርዎም። ስለዝኾነ እዚ እንታይ እዩ ዘርእየና? ናይ ፆታዊ ርክብ ፃንሒት ምስ ንበልዖ ምግቢ ዘለናዮ ዓዲ፣ ባህልና፣ ሃይማኖትና ዝተፈላለዩ ብዛዕባ ፆታዊ ርክብ ዘለና ኣረኣያ እውን ኣብ ናይ ፆታዊ ርክብ ፃንሒትና ኣፈላላይ ዘምፁ ከም ዝኾነ እዩ። ልክዕ ከምቲ ኣብዚ መፅናዕቲ ዝተሓበረ ናይ ቱርኪ ፍቑራት ዝነኣሰ ፃንሒት ካብቶም ካልኦት ዓድታት ከም ዝነበሮም ሓቢሩ ነይሩ። ንበልዖ ምግቢ እውን ኣብ ናይ ፆታዊ ርክብ ፃንሒትና ልዑል እጃም ዘለዎ ከም ዝኾነ ክትፈልጡ ኣለኩም። ስለዝኾነ ኣብ ዝተፈላለዩ መደባተይ ብዝሓበርክዎም ምግብታት ፃንሒታትኩም ክተውስኹ
ትኽእልኹም ኮይኑ ግና ደቂቕ ሒዝኩም 5.4 ደቂቕ ጸኒሐ ጾታዊ ርክብና ክገድፍኦ እየ ኢልኩም ክትሓስበለኩም ማለት ኣይኮነን። እቲ ኣገዳሲ ነገር ኣብቲ ክትጸንሑ ዝኽኣልኩምዎ ጻኒሒት ክንደየናይ ዓጊበ እየ ክንደየናይ ከ ነፍቃሪተይ ወይ ድማ ንበዓልቲ ቤተይ ኣዕጊበያ እየ ዝብል ሓሳብ እዩ ኣገዳሲ ክኸውን ዘለዎ። ብፍላይ ኣብዚ ሓደ ደቂ ተባዕትዮ ንናይ ባዕልኹም ናይ ጾታዊ ርክብ ዕግበት ጥራሕ ኢኹም ተሓስቡ። ንናይ ባዕልኹም ናይ ጾታዊ ርክብ ዕግበት ጥራሕ ኣድህቦ ክትህቡ የብልኩምን። ምሳኻ ጾታዊ ርክብ ትፍጽም ዘላ ኣፍቃሪትካ ከምናትካ ናብ ናይ ጾታዊ ርክብ ናይ ዕግበት ጸግዒ ክትበጽሕ ኣለዋ። ለማዓንቲ ብጾታዊ ርክብኩም እንተዘይዓጊባ ጽባሕ ወይ ድማ ካሊእ መዓልቲ ምሳኻ ጾታዊ ርክብ ክትፍጽም ድሌት ኣይህልዋን። እዚ ድማ ኣብ ፍቕርኩምን ሓዳርኩምን ኣፈላላይ ዘምጽእ እዩ። ኣፈላላይኩም ብምይይጥ እንተዘይፈቲሕኩም ድማ ናብ ካሊእ ሰብ ምኻድ ምዝማው ዝሙት ዝጅመር እውን ብኸምዚ ዓይነት ምኽንያታት እዩ። ስለዝኾነ ኣብ ናይ ኣፍቃሪትካ በዓልቲ ቤትካ ዕግበት እውን ኣድህቦ ክትህበለካ እዚ መጽናዕቲ ድማ መስሎ ምስ ብልዕቲ ምስ ተራኸበን ካብዚ ግዜ ጀሚሩ እስካብ ዘፍስሰሉ ግዜ ዘሎ ደቃይቕ እዩ ዝርኢ ኮይኑ ግና ቅድሚ መስሎኻ ምስ ብልዕተን ምርኻቡ ብትፍጽሞ ፎርፕሌይ ማለት እውን ምስዕዓም ምትሕስሳይ ናብ ጾታዊ ርክብ ዕግበት ብቐሊሉ ንኽተብጽሓ ክትገብረሉ ትኽእለሉ ሜላ እዩ። ስለዝኾነ ቅድሚ መስሎኻ ናብ ብልዕታ ምእታውካ እውን ፎርፕሌይ ብዝግባእ ክትጥቀመሉ ኣለካ። ኣብ ዝተፈላለዩ መደባተይ ኣብ እዋን ፎርፕሌይ ማለት እውን ቅድሚ ናብ ጾታዊ ርክብ ምእታውኩም ኣብ ትገብርዎ ምስዕዓም ምትሕስሳይ ክትነኽእወን ዘለኩም ክፋል ሰውነተን ኣብ ዝተፈላለዩ መደባተይ ሓቢረልኩም ኣለኹ። ነዘን ክፋል ሰውነተን ንምዝኽኻር ዝኣክል ንከናፍራ ኣብ ክሳዳ ከባቢ ብዝግባእ ክትስዕመላ ኣለካ። ቀፂልካ ናፍቲ ክፋል ብልዕታ ክንኣቱ እንተለና ጂስፓት ሲስፓት ንብለን ኣገደስቲ ክፋላት ብልዕተን እውን ብዝግባእ ክንክአለን ኣለዎ። ብፍላይ ነቲ ደጋዋይ ክፋል ብልዕተን ክሊቶሪ ፓርት ንብሎ ወይ ድማ ጉድበ ንብሎ ክፋል ብልዕተን ብዝግባእ በጻብዕትኻ ብደንቢ ጌርካ ብምሕስሳይ ናብ ናይ ጾታዊ ርክብ ናይ ዕግበት ጸግዒ ክትብጽሓ ትኽእል ኢኻ። ስለዝኾነ ፎርፕሌይ እውን ብዝግባእ ተጠቒምካ ናብ ናይ ጾታዊ ርክብ ናይ ዕግበት ጸግዒ ከም ተብጽሓ ክትፈልጥ ኣለካ። ነዚለ ናይ ልምዓንቲ መደበይ በዚ ክዛዝም ካብ ናይ ልምዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓድሽ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካእን ዝተፈላለዩ ናይ ጾታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑን ክትተባብዑናን ብኽብሪ ንሓትት። መደብና ናብ ብዙሓት ኣሕዋትና በፂሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ሼር ምግባርኩም ኣይትረስዑ። ሓሳብ ርእይቶኹም ንቻነልናን ንመደብናን ንምዕባይ ስለ ዝሕግዘና ሓሳብ ርእይቶኹም ብኮሜንት ተብጽሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይቕኒለይ።